بشرنتنا بمحرته إذا ساعة زياء على عدمنا والسيخو ننسها سلزهاونا نازو على تزيون سلزبصحنا سلتي زي نجروتو እግዚአብሔር አምላክና አስተኸበረና አስተመስገነ ይሁን ከመውን አዴና ቅድስት ድንግል ማርያም ህይወት ስለዝወለደት ወላዲተ ህይወት አምላክ ስለዝወለደት ወላዲተ አምላክ ብርሃን ስለዝወለደት ከዓ ወላዲተ ብርሃንና አላ ንጽዋዓ ናይ ህይወትና መሳልል ናይ አንደበትና ጣዕሚ ዝኾነት አዴና ቅድስት ድንግል ማርያም ሽሟ አስተኸበረን አስተመስገነን ይሁን በመጀመሪያ ጊዜ እንኳን አብጽሐኩም ከምና እግዚአብሔር አምላክ ቅዱስ ፈቃድ ዝለማ አንተ ዕለት ከም ዝፍለጥ ናይ ሱአየና መወዳእታ ከምኡውን ድማኒ ናይ ሱአየና መዕለቢ ናይ አዴና ናይ ቅድስት ድንግል ማርያም ትንሳኤ ናይ አዴና ናይ ድንግል ማርያም ዕርገት ዝንገረሉ ካፍቶም ናይ አዴና ናይ ቅድስት ድንግል ማርያም በዓላት ዝበሃሉ ሓደ ዝኾነ ናታትና ትንሳኤ እውን ዘረጋግጸልና እቲ ዕርፍቲ ብኸመይ ከም ንረኽቦ እውን ዝነግረና ዓብይ በዓል እሞ በመጀመሪያ ጊዜ እንኳን አብጽሐኩም ስለዚህ ከም ናይ እግዚአብሔር ፍቃድ ነዚ ናይ ሎማዓንቲ በዓል ምልክትና ስለ አዴና ቅድስት ድንግል ማርያም ዕርገትን ትንሳኤን አቦታትና ከም ዘምሃርዎ አቦታትና ከም ዝገለጽዎ ንሕና እውን ብኡ መሰረት ጌርና ክንመሃር ኢና ማለት እዩ ስለዚህ ናይ ትምህርትና ርእሲ ዝኸውን ንሎማዓንቲ ዕርገተ ሰማይ ውስተ ሰማይ ብዝብል ይኸውን ናይ ሰማይ ዕርገት ናብ ሰማይ ናይ ሰማይ ዕርገት ናብ ሰማይ ዕርገተ ሰማይ ናብ ሰማይ እዚ ቃል እዙይ ብቐጥታ ኣብ መጽሓፍ ቅዱስ እንረኽቦ ቃል ኣይኮነን ናይ ቦታትና ኣብ ዝተፈላለየ ድርሳን ኣብ ዝተፈላለየ ትምህርቶም ዝገለጽዎ ኣገላልጻ እዩ እዚ ቃል እዙይ ንድንግል ማርያም ሰማይ ኢልካ ምግላጽ ንድንግል ማርያም ምስ ሰማይ ምንጽጻር ንድንግል ማርያም ብሰማይ መሲልካ ምንጋር ናይ ቦታትና ስብከት ናይ ቦታትና ትርጉም ናይ ቦታትና ሚስጥር እዩ እናይልና ዘለና ዕርገተ ሰማይ ናብ ሰማይ ወይ ከዓ ዕርገተ ሰማይ ሃበ ሰማይ ናይ ሰማይ ናብ ሰማይ ምዕራግ ንብዙሓት ሰባት ንእሽተይ ከሽግር ይኽእል እዩ ከም እትንሪኦ ናይ ሰማይ ልዕልና እውን ካብ ምድሪ ዝተፈለየ ስለ ዝኾነ ምድሪ ኣብ ቀረባ ስለ ዝኾነ ስለ ምድሪ ክተዋግዕ እንዳሃለኻ ንሰብ ቀሊል ነገር ዝፈለጦ ክመስሎ ይኽእል እዩ ስለ ሰማይ ክንገር እንዳሃለዎ ግን ንሰባት ሓደ ሓደ ሻብ ሓድሽ ይኸውን እዩ ምክንያቱ ሰማይ ልዕል ዝበለ እዩ ኣቕኒዕኻ ምርኣይ ይደሊ እዩ ከምኡውን ድማኒ እምነት የድልዮ እዩ ምክንያቱ ሰማይ ኣብዚ ኮይንካ ትሪኦ እምበር ትድህስሶ ነገር ኣይኮነን ስለዚ እዙይ ስለ ዝኾነ ኣብ ኣዴና ኣብ ቅድስት ድንግል ማርያም ዕርገትን ትንሳኤን ኣመልኪቱ እውን ብዙሓት ሰባት ድንግል ማርያም ተንሲኣ እያ ድንግል ማርያም ዓሪጋ እያ ድንግል ማርያም ኣሜማን ወዳ ተቐሚጣ እያ ድንግል ማርያም ናብ ሰማይ ወፂኣ እያ ክንብል እንዳሃለና ዘይስማዕምዖም ሰባት ዘይትኽክል ዝመስሎም ሰባት መጽሐፍ ቅዱሳዊ ዘይኮኖም ዝመስሎም ሰባት ክህሉ ይኽእሉ እዮም ግን ኣቦታትና ነዴና ንቅድስቲ ድንግል ማርያም ብዝተፈላለየ መልክዕ መሲሎማ እዮም ብሰማይ መሲሎማ ብምድሪ መሲሎማ ኣብ ሰማይ ብዘለዉ ፍጥረታት መሲሎማ ኣብ ምድሪ ብዘለዉ ፍጥረታት እውን መሲሎማ እዮም ስለዚ እዛ ሰማይ ናብ ሰማይ ዓሪጋ ንብላ ዘለና ኣዴና ድንግል ማርያም ካብ ሰማየ ሰማያት ሓሊፋ
ናብ ሰማያዊ ዝኾነ ዕረፍትን ምውፃእ ንምንጋር እዩ ሰማይ ትበሃል ዘላ ድንግል ማርያም እያ ናብ ሰማይ ወፅያ ዝበሃል ዘሎ ከዓ ነቲ ዕርፍቲ ነቲ ልዕልና ንምምልካት ዝተነገረ ቃል እዩ እዛ ሰማይ እዚኣ ናብ ሰማይ ወፅያ ክንብል ኣለና ምስ ሰማይ ማዕረ እያ ማለትና እውን ኣይኮነን ኣቦና ቅዱስ ኤፍሬም ሰሪያዊ ኣብ ናይ ዓርቢ ውዳሴ ማርያሙ ከምዚ እዩ ዝብል ቃል ኣለዎ ኣንቲ ተኣቢ እምሰማይ ወትከብር ምድሪ ንስኺ ካብ ሰማያት ተዓቢ ኢኺ ካብ ምድሪ ድማ ትበልፂ ኢኺ እዚ ማለት እንታይ ማለት እዩ ካብ ናይ ሰማይ ክብሪ ካብ ሰማይ ዘለዉ ፍጥረታት ካብ ናታቶም ክብሪ ናትክ ክብሪ ይበልፅ እዩ ካብ ምድሪ ዘለዉ ፍጥረታት እውን ናትክ ክብሪ ይበልፅ እዩ ስለዚ ናትክ ክብሪ ልዕል ልዕል ዝበለ ኢሉ ኣቦና ቅዱስ ኤፍሬም ብሰማይ ዘይኮነስ ልዕሊ ሰማይ ከም ዝኾነት ነዲና ድንግል ማርያም መሲልዋ እዩ ማለት እዩ ስለዚ ኣዴና ድንግል ማርያም ሕዚ ናብ ሰማይ ስለ ዝወፀት ዘይኮነትስ ኣብ ምድሪ እንዳሃለወት እውን ልዕሊ ሰማይ ዝነበረት ኣዶ እያ ብክብሪ ኣንጻር ማለት እዩ ስለዚ እዛ ካብ ሰማይ ልዕል ዝበለት ካብ ምድሪ እውን ልዕል ዝበለት ካብ ምድራውያንን ካብ ሰማያን እትበልፅ ኣዶ ኣብዚ ዕለት እዚ ኣቦታትና ብትውፊት ከምኡውን ድማኒ ሊቃውንተ ቤተ ክርስቲያን ብታሪክ ከም ዝነገሩና ከም ዘቐመጡልና ከምኡ ድማ ከም ዘረጋገፁልና እዚ ሎማዓንቲ ዕለት እታ ነቲ ካብ ሰማይ ሰማያት ዝወረደ ኣምላኽ ኣብ ከብዳ ዝፆረት ኣብ ዝባና ዝተሸከመት ጥዋ ዘጥወበት ምስኡ ከዓ ዝተንከራተታት ኣዶ ዕርፍቲ ዝረኸበትሉ ዝተሰአትሉ ዝዓረገትሉ እዩ ክብራ ዝተረጋገፀሉ እዩ ምድራዊ መነባብሮኣ ወይ ከዓ ኣብዚ ምድሪ እዚ መነባብራ ወዲያ ናብ ሰማያት ዝፈለሰትሉ እዩ እዛ ሰማይ ናብ ሰማይ ወፂያ ንላ ዘለና ኣዴና ድንግል ማርያም ማለት እዩ ሎማዓንቲ ኣቦታትና ማህሌት ካብ ዝብልዎ ሓደ ቃል ኣሎ ደብተራ ፍፅምቲ ዘጳውሊ ንጽህቲ ደብተራ ወይ ከዓ ድንኳን ናይ ጳውሊ ድንኳን ፈለሰት እምዘይበሊ ሃበ ይበሊ ካብቲ ዝፈልስ ዓለም ናፍቲ ዘይፈልስ ዓለም ፈለሰት እንዳበሉ ይዛረቡ ማለት እዩ ሰማይ ናብ ሰማያት ዓረገት ማለት ስለ ኣዴና ቅድስት ድንግል ማርያም ልደት ናይ ጎይታ ምውላድ ሞታ ትንሳኤ ዓረገታ ክንሓስብ እንዳለና ብዙሓት ነገራት ናብ ኣእምሮና ይመፁ እዮም ስለ ኣዴና ድንግል ማርያም ልደት ብከመይ ከም ዝተወለደት ክንሓስብ ከለና ስለ ኣዴና ድንግል ማርያም ከመይ ከም ዝሞተት ክንሓስብ ከለና ስለ ኣዴና ድንግል ማርያም ከመይ ከም ዝተሰአት ከመይ ከም ዝዓረገት ክንሓስብ ከለና ብዙሓት ነገራት ናብ ኣእምሮና ይመፁ እዮም ኣብ ኣእምሮና እውን ይመላለሱ እዮም በዚ ምክንያት እዚ ከዓ ኣብ ናይ ሓድሽ ኪዳን ትምህርቲ ናይ ኣዴና ናይ ድንግል ማርያም ድርሻ ኣብ ነገረ ድሕነትና ወሳኒ ከም ዝኾነ ከዓኒ ይረጋግፀልና እዩ ይነግረና እዩ ነዚ ከዓ እዮም ኣቦታትና ኣብ ድርሰቶም እንታይ ይብልዋ ነዛ ሰማይ ናብ ሰማይ ዝዓረገት ኣዶ መሰረተ ህይወት ማርያም ወጥንተ መድሃኒት ዘእም ቀዲሙ ድንግል ማርያም ካብ ጥንቲ ጀሚርኺ ናይ ህይወትና መሰረት ናይ ምድሓና ምክንያት ኢኺ ድንግል ማርያም ካብ ጥንቲ ጀሚርኺ ናይ ህይወትና መሰረት ናይ ምድሓና ምክንያት ኢኺ ይብል እዚ እንታይ ሕዚ ተልና ኮይና ከም ኣዴና ከም ቅድስት ድንግል ማርያም ሓውስ ተሸከመ ስለዘየለ ከም ኣዴና ከም ቅድስት ድንግል ማርያም መለኮት ዝሓቀፈ ስለዘየለ እውን ኣብ ተኣምረ ማርያም ኣብቲ መቅድም ዮሃንስ ኣፈወርቂ ከም ዘቐመጦ እንታይ ይናገር ናይ ተኣምረ ማርያም መቅድም ዘሎ ኣብ ፍርቆ ከባቢ ካብ ዮሃንስ ኣፈወርቂ ኣቦና ዝተወሰደ እዩ መኑ ከመ እግዝእትነ ማርያም ዘኮነ ምዕራፍ ኣብ ከም ኣዴና ከም ቅድስት ድንግል ማርያም እሲ ናይ እግዚኣብሔር ኣብ ምሕደሪ ዝኾነ ወይ ከዓ መዕረፊ ዝኾነ ኣሎ ድዩ ወመኑ ከመ እግዝእትነ ማርያም ዘኮነ ማሂደረ ወልድ ከም ናይ ኣዴና ከም ቅድስት ድንግል ማርያም ከዓ ናይ ወዲ ናይ እግዚኣብሔር ወልድ ምሕደሪ ዝኾነ ኣሎ ድዩ ይብል እሞ ንደቂ ሰባት እሲ ይተክህሎሙ ድንጋሌ ህሊና ደቂ ሰባት ድንጋሌ ስጋ እምበር ድንጋሌ ህሊና ብህሊንኦም ንጹሃት ክኾኑ ኣይተኸኣሎምን እንዳበለ ይናገር እሞ
ሰማይ ወምድር ዘእያገምሮ እፎ ማህፀነ ድንግል ጾሮ ከዓ ይብለካ ካሊእ ማለት እዩ። ስለዚ ሰማይ ናብ ሰማይ ዓሪጋ ክንብል ከለና እዛ ኣዶ እዚኣ እዛ ናብ ሰማይ ዝዓረገት ናይ ድሕነትና መሰረት እያ መድሓኒትና እያ ክንብል ከለና ስለዚ ክንሓስብ እንዳሃልና ከዓኒ እዚ ነገር እዚ ስለ ልደታ ስለ ትንሳኤኣ ስለ ዕርገታ ክንሓስብ እንዳሃለና እዚ ንሳ መድሓኒት ምዃና ኣብ ድሕነትና ድርሻ ምህላዋ ናብ ኣእምሮና ይመላለስ ብምንታይ እያ ድሕነትና ኮይና ብምንታይ እያ ድሕነትና መሰረት ኮይና ተልና ኮይና ከዓ ድንግል ማርያም ንእግዚኣብሔር ኣብ መዕረፊ ንእግዚኣብሔር ወልዲ ከዓ ማሕደር ንእግዚኣብሔር መንፈስ ቅዱስ ከዓ ፅላል ስለ ዝኾነት እያ እዚ ኣብ ኣዴና ኣብ ድንግል ማርያም ዝሓደረ እግዚኣብሔር ወልድ ሰማያትን ምድርን ክሽከምዎ ዘይኽእሉ ስለ ዝኾነ ንሳ ግን ካብ ሰማያት ንላዕሊ ኮይና ሰማያት ዘይኽእልዎ ኣምላኽ ስለ ዝተሸከመት እንታይ ንብላ ኣለና ሰማያት ናብ ሰማያት ዓረገት ብኽብሪ ሕዚ እውን ብትንሳኤ ኣቦና ቅዱስ ያሬድ ከዓ ከምዚ ኢሉ ይገልፃ ሰማይ ወምድሪ ዘእያገምሮ እፎ ማህፀነ ድንግል ጾሮ ሰማይን ምድርን ዘይኽእልዎ ናይ ድንግል ማርያም ማህፀንስ ከመይ ከኣሎ ይብል ኣቦና ኣባ ሕርያቆስ ደሞ ኦ ጽበተ ከርስ ዘምስለ ርህብ ከመይ እዩ ናይ ድንግል ማርያም ማህፀንስ ጽበት ምስ ስፍሓት ንሳ ፀባብ ማህፀን እንዳሃለወት ነቲ ስፉሕ ዝኾነ ኣምላኽ ከመይ ጌራ እያ ተሸኪማቶ ኢሉ ኣቦና ኣባ ሕርያቆስ ከዓ የድንቕ ቅዱስ ያሬድ ኣቦና ከዓኒ ሰማይን ምድርን ዘይሽከምዎ ናይ ኣዴና ናይ ድንግል ማርያም ማህፀን ተሸከሞ ይብል ማለት እዩ ስለዚ ናይ ሓድሽ ኪዳን ምድሓን ክንሓስብ ከለና ኣብዚ ሓሰብናሉ ቁፅሪ ናይ ኣዴና ናይ ቅድስቲ ድንግል ማርያም ኣድነነትን ክብርን ሓቢሩ ይግለጽ ማለት እዩ ድሕና ኣይና ካብ ሲኦል ወፂና ኢና መንግስተ ሰማያት ክንወርስ ኢና ክንብል ከለና እቲ መንግስተ ሰማያት ዝወረስናሉ ምክንያት እቲ ካብ ሲኦል ዝወፃናሉ ምክንያት ካብኣ ዝተረኸበ ስለ ዝኾነ እቲ ምስ ጎይታና ምስ መድሓኒትና ኢየሱስ ክርስቶስ እንዋሃደሉ ንሱ ኣባና ዝነብረሉ ንሕና ከዓ እንነብረሉ ስጋ ካብኣ ዝተወሰደ ስለ ዝኾነ ኩሉ ግዜ ናይ ኣዴና ናይ ድንግል ማርያም ክብሪ ናይ ኣዴና ናይ ድንግል ማርያም ኣዶነት ናይ ኣዴና ናይ ድንግል ማርያም ፀጋ ኩሉ ግዜ ናብ ምንታይ ይምለስ ናብ ኣእምሮና ይመላለስ ኣብዚ ግዜ እዚ ከዓ እንታይ ንብል ሰማይ ናብ ሰማያት ዓሪጋ ንብል ማለት እዩ ኣዴና ቅድስቲ ድንግል ማርያም ናይ ኣምላኽ መሕደሪ ክትኸውን እግዚኣብሔር ዝመረፃ ኣዶ እያ ኣዴና ቅድስቲ ድንግል ማርያም ናይ ኣምላኽ ኣዶ ክትኸውን እግዚኣብሔር ኣምላኽ ዝሓረያ ኣዶ እያ ኣዴና ቅድስቲ ድንግል ማርያም እግዚኣብሔር ኣምላኽ ክብሩ ክገልፀላ ዝሓረያ ሰማይ እያ ከምዚ ይብል ኣብ ቅዳሴ ማርያም ነፀረ ኩሉ ዓለመ ወኢረከበ ዘከማቺ ኣብ ቅዳሴ ማርያም ኣብ ካሊእ ድርሰት ማለት እዩ ነፀረ ኩሉ ዓለመ ወኢረከበ ዘከማቺ እዚ ቃል እዚ ኣባ ሕርያቆስ እውን ኣብ ቅዳሴ ማርያም ጠቂስዎ እዩ እመ እግዚኣብሔር ንዓለም ኩሉ ተመልከተ ከማኸ ዝበለ ከዓኒ ኣይረኸበን እምቤትና ቅድስቲ ድንግል ማርያም ንጽሕቲ ቅድስቲ ኮይና ስለ ዝተረኸበት ንምምራፅ በቂዓ ስለ ዝተረኸበት ኣዶ እያ እሞ ስለዚ ካብ እግዚኣብሔር ካብ ዘኽበሮም ቅዱሳን ዝተፈለየ ስለ ዝኾነት ንዓዓ እንታይ ንብላ ቅድስተ ቅዱሳን ሰማየ ሰማያት ንብላ ማለት እዩ ነዴና ንቅድስቲ ድንግል ማርያም ስለዚ እዛ ኣዶ እዚኣ ኣብዚ ለማዓንቲ ዕለት ናብ ሰማያት ዝወፀሉ እያ ክንብል እናሃለና መጀመርያ ኣብዚ ምድሪ እዚ ብኸመይ እያ ትነብር ነይራ ዝብል ሕቶ ኣብ ኣእምሮና ምልዓል ኣይተርፍን ከም ዝፍለጥ ኣብ ዮሃንስ ወንጌል ኣብ ምዕራፍ 19 ቁፅሪ 27 ከምዚ ዝብል ሃይለ ቃል ንረክብ ኢና ነያ እምከ ወነያ ወልድቺ ጎይታና መድሓኒትና ኢየሱስ ክርስቶስ ኣብ መስቀል ተሰቂሉ ናትና ድሕነት ኣብ ዝፍፅመሉ ኣብ ዝተሰቀለሉ ግዜ ኣብቲ ናይ ጭንቂ ግዜ ኣዲኡ ቅድስቲ ድንግል ማርያምን ዮሃንስ እቲ ደቀ መዝሙሩን ኣብቲ እግሪ መስቀል ምስ ረኸቦ ጎይታና መድሓኒትና ኢየሱስ ክርስቶስ ንዮሃንስ እንታይ ኢልዎ ኣብቲ ናይ ጭንቂ ግዜ ድሕሪ ሕዚ ንሳ ኣዴኻ እያ ኣዴኻ ትኹንካ ንዕኡ ከዓ ድሕሪ ሕዚ ንሱ ክወድኽ እዩ ንሱ ከዓ ንሱ ወዲ ይኹንኪ ኢሉ
ن ጎይታና መድሓኒትና ክርስቶስ ንደቀ መዝሙር ቅዱስ ዮሐንስ ከም ዝሃቦ ኣብ ዮሐንስ ወንጌል ንረኽቦ ኃይለ ቃል እዩ። ኣብዚ ግዜ እዚ ኣዴና ቅድስቲ ድንግል ማርያም ናይ ነገረ ማርያም ጥንታዊ መጽሓፍ ከም ዝነግረና ጓይ 49 ዕድመ ከም ዝነበረት እዩ ዝነግረና። ድሕሪ እዚ ከዓ ምስ ዮሐንስ ኣዴና ቅድስቲ ድንግል ማርያም 15 ዓመት ተቐሚጣ ማለት እዩ። ስለዚ 49 ክድመር 15 ክንደይ ይኸውን ኣሎ? 64 ይኸውን ኣሎ። ኣዴና ቅድስቲ ድንግል ማርያም ኣብ 64 ዕድሚኣ ካብዚ ዓለም እዚ እተሓልፈሉ ግዜ ምስ በፅሐ ጎይታና መድሓኒትና ኢየሱስ ክርስቶስ ካብ ሰማየ ሰማያት ወሪዱ ኩሎም ሃዋርያት ከዓ ካብ ዘለውዎ ቦታ ብደመና ኣኪቡ ኣምፂኡ ምስ ኣብ ድንግል ማርያም ኣብ ጥቃ ድንግል ማርያም ናብ ድንግል ማርያም ኣዴና ኣምፆም እሞ እቶም ሃዋርያት ከዓ እንታይ ክገብሩ ከም ተኣከቡ ጨነቆም ማለት እዩ። እንታይ ክንገብር ኢና መፂና ክበሃሉ እንከለዉ ዕርፍታ ከም ዝበፅሐ ድንግል ማርያም እተዓርፈሉ ግዜ ከም ዝበፅሐ ነገሮም ማለት እዩ። ኣብዚ ግዜ እዚ ጎይታና መድሓኒትና ኢየሱስ ክርስቶስ ድንግል ማርያም ክትዓርፍ ስለ ዝኾነት እቲ ዝግባእ መግነዝ ካብ ሰማያት ከምፁ ንመላእክቲ ኣዚዙ ጥሪ 21 መዓልቲ ተማሂርኩም ኢኹም። ስለዚ ኣዴና ድንግል ማርያም ካብ ዝሓለፈ ዓለም መጀመርያ ነብሳ ካብ ስጋኣ ዝተፈለየ እታ ነብሳ ናብቲ ክብሪ ዝኾነ ቦታ ናብ ገነት ዝወፀት ዕለት 21 ጥሪ እዩ። ምስ ነሓሰ ዳእታ ረኸይዎ ተይልና ኮይና ሓደ ግዜ እውን ሞት ብጥሪ ብነሓሰ ቀብሪ ክበሃል እንከሎ ንእሽተይ ንደናገር ንኽእል ኢና። ስለዚ ኣዴና ድንግል ማርያም ጎይታና ኣምላኽና መድሓኒትና ክርስቶስ ነብሳ ካብ ስጋኣ ፈልዩ ብክብሪ ናብ ሰማያት ናብ ዕፀ ህይወት ናብ ገነት ምስ ኣውፅኣ ኣቦታትና ሃዋርያት ከዓ ተሰባሲቦም ናይ ድንግል ማርያም ስጋ ክቀብሩ እንከለዉ እቶም ኣይሁዳውያን ድማ ከምቲ ቅድሚ ሕዚ ንጎይታና ንኣምላኽና ንመድሓኒትና ክርስቶስ ተመቕንዮም ቀኒኦም ሰቂሎም ዝቀተልዎ ናይ ኣዴና ድንግል ማርያም ሞት ምስ ሰምዑ እውን ዓሪፎም ታይዳ ቀኒኦም ከምቲ ሕዚ ወዳ ሞይቱ ተሲኡ እንዳበሉ ኣብ መቃብር ተኣምራት ይስራሓሎ እናበሉ ኣብ መቃብራት ድውያት እንዳተፈወሱ ንዓና ከዓ ሰቀልተ ግዜ እናበሉ ይፀርፉና ዝነበሩ ሕዚ እውን ናይዚኣ ሃዋርያት እቶም ሃዋርያት ስጋኣ ቆሰሪቆም ወሲዶም ኣብቲ መቃብር ተኣምራት ይስራሓሎ ኢሎም ዘለኣለም እንዳሳቀዩና እናሸማቀቁና ካብ ዝነብሩ ንሕና ከይድና ስጋኣ ነቃፅል በሉ ማለት እዩ። ከምዚ ኢሎም ተመኻኺሮም ከምዚ ኢሎም ሓሲቦም እንከለዉ ኣቦታትና ሃዋርያት ከዓኒ ካብ ስጋኣ ተሸኪሞም ናብ መቃብር ሒዞምማ ክኸዱ እንከለዉ ንሳታቶም ተመራሪፆም መፂኦም ታወፋንያ ዝበሃል ገወዝ ኣምሪሖም እቲ ታወፋንያ ዝበሃል መንእሰይ ንናይ ኣዴና ናይ ቅድስቲ ድንግል ማርያም ስጋ ዝጾረ ዓራት ተቀዳዲሙ እንተሓዞ መላእክት ካብ ሰማያት መፂኦም ናይ ታወፋንያ ኢድ መንጢሎም ሰማይና ምድሪ ከዓኒ ካብቲ ናይ እግዚአብሔር ግርማ ዝተለዓለ ብነጎድጓድና ብመብረቕ ተሓሪሶም እቶም ሃዋርያት ከዓ ዘለዎ ወደቁ። እቶም ኣይሁዳውያን እውን ደንጊጾም ከዱ። ታወፋንያ እውን ለመነ ኣዴና ቅድስቲ ድንግል ማርያም ከዓኒ ርህርቲ ስለ ዝኾነት መሊስካ ጣውቆ ኢላ ንቅዱስ ሚካኤል እቲ ኢዱ ተጣዊቆ ሓዩ ኣሚኑ ንሱ ናይ ሰባኺ ናይ ኣዴና ድንግል ማርያም ክብሪ ናይ ኣዴና ድንግል ማርያም ጸጋ ሰባኺ ኮነ። ናይ ኣዴና ድንግል ማርያም ስጋን ዮሐንስ እታ ሃዋርያን ግን ብክብሪ ናብ ዕፀ ህይወት ወይ ከዓ ናብ ገነት ተነጠቁ ማለት እዩ። መዓዘ እዩ ኣብ ጥሪ ናይ ኣዴና ድንግል ማርያም ነብሲ መጀመርያ ጎይታና መድሓኒትና ክርስቶስ ብክብሪ ናብ ሰማያት ወሲድዎ እዩ። ናይ ኣዴና ድንግል ማርያም ስጋ ግን እቶም ኣይሁዳውያን ከይቅበር ከቃፅልዎ ስለ ዝሓሰቡ ብዝበለፀ ናታ ክብሪ ምእንቲ ክገልፅ ብነጎድጓድና ብመብረቕ ንዓቶም ኣደንጊፁ ኣቦታትና ሃዋርያት እውን ወዲቆም እቶም ኣይሁዳውያን እውን ጎዮም ምስ ከዱ ንቅዱስ ዮሐንስና ናይ ኣዴና ድንግል ማርያም ስጋ ናብ ዕፀ ህይወት ይወስዶ ማለት እዩ። ናብ ገነት ይወስዶ። ኣብ ገነት ተቐሚጡ ድሕሪ ዝተወሰነ ወርሓት ዮሐንስ መፂሁ ሃዋርያት ናይ ኣዴና ድንግል ማርያም ስጋ መን ኮን ወሲድዎ ይኸውን ኣልየለና ወይለና እቶም ኣይሁዳውያን ከምቲ ዝሓሰብዎ ድዮም ፈፂሞም
ወሲዶም መድዮም እኒው ኢሎም ክሓስቡ ክጭንቆም ከለዉ ቅዱስ ዮሃንስ ኣቦና ከዓ ኣብ ገነት ከም ዘሎ ነገሮም እሞ ኣቦታትና ሐዋርያት እቲ ናይ ኣዴና ድንግል ማርያም ስጋ ምእንቲ ክወሃቦም ዮሃንስ ዝረኣዮ ናይ ኣዴና ድንግል ማርያም ስጋ ምእንቲ ክርእዩ ቅንኣት መንፈሳዊ ሒዝዎም ካብ ነሓሰ 1 ጀሚሮም እስካብ 14 ሱባኤ ይኣቱ ነሓሰ 14 ከዓ ናይ ኣዴና ድንግል ማርያም ስጋ ብክብሪ ብምስጋና ኣምፅኡ ጎይታና መድሓኒትና ኢየሱስ ክርስቶስ ንሐዋርያት ሂቦም ኣብዚ ግዜ እዚ ከዓ ካብቶም 12 ሐዋርያት ሓደ መን ይነበረን ቶማስ ኣይነበረን ማለት እዩ መጀመሪያ ዘጾመም ዋና ምክንያት ዮሃንስ ርእዩ ናይ ኣዴና ድንግል ማርያም ስጋ ምዕራግ ናብ ገነት ምኻዱ ኣብ ገነት ምቕማጡ ርእዩ ንሕና ዘይረኣና ኢሎም ጽሞ ጎይታና መድሓኒትና ኢየሱስ ክርስቶስ ከዓ ልመኖኦም ሰሚዑ ናይ ኣዴና ድንግል ማርያም ስጋ 14 ነሓሰ ኣምፅኡ ሃቦም ማለት እዩ ካብኡ ድሕሪኡ ኣብ ሳልሳይ መዓልቲ ኣዴና ድንግል ማርያም ናይ ኣዴና ድንግል ማርያም ስጋ እቲ ናይቲ ሰማያዊ ኣምላኽ ማሕደር ዝኾነ ስጋ ኣብ ምድሪ በስቢሱ ፈሪሱ ክተርፍ ስለዘይብሉ ከምቲ እታ ዘይትፈርስ መቅደስ ናፍታ እትፈርስ መቅደስ ኣትያ ዝነበረት ሕዚ ከዓ እቲ ንዓና ንኸይንብስብስ ንዓና ስጋና ኣብ መቃብር በስቢሱ ንኸይተርፍ ምክንያት ዝኾነና ኣምላኽ ካብ ናታ ስጋ ስለዝወሰደ ንዓ ነቲ ኣምላኽ ነቲ ምብስባስና ምፍራስ ዘተረፈ ኣምላኽ እውን ማሕደር ዝኾነ ስጋ ኣብ መቃብር በስቢሱ ፈሪሱ ክተርፍ ስለዘይብሉ ኣብ ሳልሳይ መዓልቲ ተስአ ከምኡውን ድማ ናብ ሰማያት ዓረገ እዚ ከዓ ኣዴና ድንግል ማርያም ትንሳኤያ ከመ ትንሳኤ ወልዳ ናይ ኣዴና ድንግል ማርያም እሲ ትንሳኤያስ ከም ናይ ወዳ ትንሳኤ እዩ ዘብላ ኣብ ሳልሳይ መዓልቲ ምትስኣያ ማለት እዩ ስለዚ ኣዴና ድንግል ማርያም እታ ካብ ሰማያት ዝለዓለት ድንግል ማርያም ናብ ሰማያት ክትወፅእ ናብ ሰማያት ክትዓርግ እንዳሃለወት እቶም ሰማያውያን ዝኾኑ መላእክቲ ከዓ ብዝማሬን ብመላእክትን ክዕጅብዋ እንዳከለዉ ንዳዊት ብበገና ንእዝራ ብመሰንቆ ከምስግኑን ከለዉ ሰማያት ብምስጋና ክናወፅ እንከሎ ቶማስ ከዓ ኣብ ሃገረ ስብከቱ ነይሩ እናምህረ ነይሩ ብደመና ተፃዒኑ ክመፅእ እንዳሃለወ ነዴና ድንግል ማርያም ኣብ መንገዲ ረኸባ ብምንታይ ፈሊጡ ሰማያት ብምስጋና ክምስገን እንዳሃለወ ሰሚዑ ካልኣይ ከዓ እቶም መላእክቲ እዛ ከምዚላ ተዓርግ ዘላ ብክብሪ ብምስጋና ተዓርግ ዘላ እኮ ኣዴና ድንግል ማርያም እያ ስገደላ ክብልዎ ከለዉ ኣብዚ ግዜ እዚ ኣቦና ቶማስ ተናደደ ማለት እዩ ሕሊንኡ ተባፃበፀ ኣነስ ከመይ ዝበልኩ እየ ቅድሚ ሕዚ ፈጣሪኣ ክትስእ እንከሎ ኣብ ትንሳኤ የተረኸብኩን ናቱ ትንሳኤ እውን ኣይረኣኹን ኢዱ እውን ኣይዳሰስኩን ሕዚ እውን ከዓ ኣብ ናታ ትንሳኤ እውን ተፈልየ ኢሉ ንሱ ሓዚኑ ካብ ደሞ ከምዚ ሓደ ሰብ ሓዚኑ ካብ ደው ኢሉ እንዳሃለወ ዝወድቕ ወይ ከዓ ክወድቕ ዝሓስብ ናፍቲ እንዳበለ ከዓ ዝበኪ ኣቦና ቅዱስ ቶማስ ከዓ ኣነ ካብ ትንሳኤ ደ ተፈልየ ኢሉ ክሓዝን ክወድቕ ክብል እንከሎ ካብ ደመኑ ኣዴና ድንግል ማርያም ኣይ ኣጆኻ ዝወደይ ካልኦት ሐዋርያት ሞተ እዮም ሪኦም ካልኦት ሐዋርያት መቃብረ ቀብረ እዮም ሪኦም ንስኻ ግን ትንሳኤ ኢኻ ሪኢኻ ንሳቶም ትንሳኤ ይረአዩን የግዳ ኣነ ከም ዝተሳእኹ እዚ መግነዚ እዚ ሂብካ ከይድካ ኣብ ስሮም ኢላ ሂባቶ ካብኣ በረከት ተቐቢሉ ኣቦና ቅዱስ ቶማስ ይመፅእ ማለት እዩ ኣዴና ድንግል ማርያም ግን ብክብሪ ብምስጋና እንታይ ትገብር ናብ ሰማያት ተዓርግ ማለት እዩ እታ ሰማይ ዝኾነት ናብ ምንታይ ዓሪጋ ናብ ሰማይ ዓሪጋ እዚ ከዓ ልበ ኣምላክ ዳዊት ኣብ መዝሙረ ዳዊት መዝሙር 131 እንታይ ዝብል ቃል እኒኦ ኣብ መዝሙር 131 ቁፅሪ 8 ተንስ ውስተ ዕረፍተከ አንተ ወታወተ መቅደስከ ኣታ ናብ ዕረፍትኻ ተስእ ንስኻ ጥራይ ኣይኮነይ ኩለታ መቅደስካ ዝኾነት ኩለታ ታወትካ ዝኾነት ድንግል ማርያም ተስእ ኢሉ ብትኒት መነፀር ሪኡ እዚ ሃይለ ቃል እዚ ኣቕሚጡ ንረክብ ማለት እዩ ኣብዚ ግዜ እዚ አንተ ዝብሎ ዘሎ ንጎይታና ንመድሓኒትና ክርስቶስ ዝብሎ ዘሎ ታወት ዝብላ ዘሎ ከዓ ድንግል ማርያም እዩ ማለት እዩ
عندهم خلاء كع تاوت زولهم قويتنا مدحنا كريستوس ندحر تواهيل خوين قع تاوت هم مقدس كم زقمت ناي قويتنا ناي مدحنا ناي يسوع كريستوس مقمت قع دينجل مريم سلا زغونت أنت تاوت مقدس كزولا زلو مقدس كزولا زلو ناي دينجل مريم مالتي خالق عدينا دينجل مريم كاوزي مس عرقت أبي ما نودع تقميت أخنو لنكلنا مس እግዚአብሔር አብ مس እግዚአብሔር ወልድ مس እግዚአብሔር መንፈስ ቅዱስ በክብር በምስጋና معار خوينا كمت እግዚአብሔር ወልድ ኣብ ሰማያት أبي ما نبو تقميتو نولو بسلطان معار خوينو ويكع معار ينولو خم معار خوينا مالتنا خيكونس بخبر تقميطا كبر رخيبنا مالتنا أيو نوزي خع لب أملاك داويت تايزبلا وتقوم نجست بيمانك بألواس ورق أصفت وهورت إنه تانجستي بناي ورقي لوسي تشفينا تشليما أي من كاتقوم يبل إذا قمت زي مقام تايز جلس كبر إزجلس عدينا دنجل ماريا بنصهنا بقدسنا بدنجلنا تشليما بخبر كم تنبر كابك زي أبير كبر خمس رخبت مولت تسقى خمس خونت زجلس قالي ناو سميات حريقة خلونا هلو سقى أون كبر رخيو أبني عرفت بوتا تقميتو مالتنا أيو وتقوم نجس بيمانك مالتنا ስለዚህ ቶማስ ሞጽዩ ናታ ሕርገታ ናብ ሰማይ ሙጻአ ምስራኤ ቶማስ ሞጽዩ ንሐዋርያት ይነግሮ ሐዋርያት ከዓን ንሐዋርያት ኸይዱ ኣዴና ድንግል ማርያምስ ከመይ ኮይና ስጋኣ ኸረኺብኩም ወዶ ናበይ ከኣተወት ምስ በሎ ኣይ ዋ ስጋኣ ደኣ ወ ረኺብናዮ ተቐቢልና እውን ኣብ ጄቴ ሰማኒ ቀቢርናዮ ዋ ቀብሪ ንሳ ዝሞተት ጥሪ ንስኻትኩም ቀቢርናያትሉ ዘለኹም نحاسة كم يجري يخون كلهم كله أي كرمون السخاس تطرات إركاها جدا مع السخاس تطرات إركاي تترفل نخالتهم كي تطرات من تنعنا خناري كايلو مقعتي أم حزام نام مقابر يخدو مالتي أما مقابر كيدا من تقاعته نادينا يدينجل مريم سجا يلن كم مقابر نلا على خير إيو أو بس يوسف فريس هاي ترفل ونياتو وتودع نمقابر زي شنفة بزي مجنز بزي مفتح ويكع بزي من العلة كم مقابر زوات أصل زخنا اتنياتو محدر زخنا ون أم مقابر بس يوسف فريسو أتحت مقابر كترف سلزي يقولو ات ناتا سجاون ناس سمعت العلوي يلا ناوي يرخون أبز جزيزي دنجي صوم من دا وسير وايلم كتش أنا نقول كله قدم ويتعاملني لأيامبر عدي دنجي مريم ما كم زي إلى أنا سمعت عرقة أيام كتعرق كلا رخيبات النول نمسرات كخونكم إذا ما جنز زي هبات يا ملكت نبركة قدرات خافوا الويلو إذا ما جنز نبركة كافيلو نتم هارياتون تنسى يرديو تنسى يردو مالتي كاود حرزي أبوتاتنا هارياتنا عمتو توماس زرعية تنسى نايدنجل مريم نحنا ونكريلو سؤاياتو مالتي سؤايات يوم 16 معلتنا حاسة ويتانا مدحينا يسوس كريستوس يجلس أولهم تجلس قاعة تنسايا ينقرب كمون دما نبوتاتنا نهاريات كعني يقروا مالتي نبوتاتنا نهاريات تقريو نادينا دنجل مريم تنسايا جلسوا تقول نجار نقولتنا نبوتاتنا نهاريات يردوا مالتي سلازي إذا معلت زوي أبوتاتنا هواريات ونش إنكتهم زراقفلو كاوش إنكت استناقفلو نادي دنج مريم تنساين عرفت زرا أيلو كمون دما بقيتنا بمدحنا بإيسوس كريستوس زقربلو نايدي دنج مريم تنساي تراي زي كونس ناتاتهم كبرون استردوا معلتي أبوتاتنا هواريات راح يكونن نحناون تنساينا استردعنا له نحناون عرفتنا استردعنا له نحناون أوزي بس فيسنا فريسنا نقر خمزي كنا زتا مهارنا له عاوي معلتي بخالي دما كاوز سوا يزي كاوز معلتي زي نردو نحنا ندولي نجر نحنا نتنقلو نجر بسواء اندحردا نغويتانا نمدحنا يسوع كريستوس طيقنا يخوينا بتنساي اندحردا لمينا يخوينا بنادينا دنجل مريم ملاجنت بناتو محرت نعنا زدلنا ينجر كم زغلصلنا كاوز معلت زي مردا نخلينا مالت ስለዚህ አዲና ድንግል ማርያም ናብ ሰማያት ከም ዝዓረገት ንሳውን ሰማይ ከም ዝኾነት ኢና ካብዝ ሎማ ዓንቲ እዚ ዓሪግና ማለት
ኣብዚ ቃል እዚ ግን ለማ ቶማስ ግን ነቦታትና ንሐዋርያት ክነግሮም እንዳሃለወ ግን ብጣዕሚ ደስ ትብል ብጣዕሚ ዝተናገሮም ቃል ኣላ ኣይተኣምኑን ኢለ እየ እምበር ኣዲና ድንግል ማርያም እንታይ ኢልዎም ዓሪጋ እያ ኣይተኣምኑን ኢለ እየ እምበር ኣዲና ድንግል ማርያም ዓሪጋ እያ ስለዚ ሓደ ግዜ ድንግል ማርያም ዓሪጋ ኢና ክንብል ከለና ብዓይነ ስጋ ክንሪኦ ከለና ዘይክርድአና ይኽእል እዩ እንድሕር ደኣ ብደንቢ ታሪክ ዘይፈትሽና ኮይና እንድሕር ደኣ መፅሓፍቲ ትርጓሜ ብደንቢ ዘይተረዲእና ኮይና ሓደ ግዜ ዘይክርድአና ይኽእል ግን እዚ ቃል እዚ ኣዴና ድንግል ማርያም ከም ዝዓረገት ኣዴና ድንግል ማርያም ከም ዝተስእት ዝነገረና ግን ካብቲ 12 ሃዋርያት ሓደ ዝኾነ ሃዋርያ ቅዱስ ቶማስ እዩ ስለዚ ናይ ኣዴና ድንግል ማርያም በረከትና ረድኤት ምስ ኩላትና ይኹን እዚ መዓልቲ እዚ ብጣዕሚ ዓብይ መዓልቲ እዩ ናይ ኣዴና ድንግል ማርያም ዕርገት ከዓኒ ስኢሉ ከም ጋሻ ዝመፀ ዘይኮነስ ኣብ ብሉይ ኪዳን እውን ንባዕርሱ ንኒ ሄኖክ ከም ዝዓረጉ ይነግረና ንኒ ኤልያስ ከም ዝዓረጉ ይነግረና ንኒ እዝራ ከም ዝዓረጉ ይነግረና ኣብ ሓዲስ ኪዳን ዘለው መፅሓፍቲ ገድልታትና ድርሳናትና እውን ነቦና ናብና ኣረጋዊ ነቦና ንቅዱስ ያሬድ ነቦና ኣቡነ ገሪማ ከም ዝዓረጉ መፅሓፍትና ይነግሩና ማለት ስለዚ ድንግል ማርያም ናብ ሰማያት ከም ዝዓረገት ኣቦና ቅዱስ ያሬድ እውን ደብተራ ፍጽምቲ ዘጳውሊ ፈለሰት እምዘይበሊ ሃበ እይበሊ ናይ ጳውሎስ ድንኳን ብድንኳን ዝተመሰለት ብናይ ጳውሎስ ድንኳን ዝተመሰለት ኣዴና ድንግል ማርያም ካብዚ ምድሪ እዚ ናብ ሰማያት ከም ዝፈለሰት ከም ዝሓለፈት የረድአና ማለት ናይ ኣዴና ናይ ድንግል ማርያም በረከትና ረድኤት ምስ ኩላትና ይኹን ካብ ናይ ኣዴና ድንግል ማርያም ፍቅሪ ኣብ ልቦናና ጣዕማ ፍቅራ ከዓ ኣብ ኣንደበትና እግዚአብሔር ኣምላኽ ይሕድረልና ስለዚ ንሕና እውን ናይ ሓደራ ደቂ ስለ ዝኾንና ኣብ እግሪ መስቀል ዝተረከብና እያ ስለ ዝኾንና ኣዴና ዓሪጋ እያ ኣዴና ተሲኣ እያ እናበልና ነዴና ድንግል ማርያም ምዝማር ነዴና ድንግል ማርያም ምኽባር ነዴና ድንግል ማርያም ምምስካር ካብ ኣቦታትና ሃዋርያት ዝተማሃርናዮ ኣብ ሓድሽ ኪዳን ዘለዎ ቦታትና ሊቃውንትና እውን ነባ ጊዮርጊስ ዘጋስጫ ናይ መልክዓ ማርያም ደራሲ ስጋቺ እናበለ ናይ ድንግል ማርያም ስጋ ከም ዝፈለሰ ናብ ሰማያት ከም ዝዓረገ ከምኡውን ድማ ኣባ ጊዮርጊስ ዘጋስጫ እውን ኣብ መጽሓፈ ሰዓታት ኣዴና ድንግል ማርያም ካብዚ ምድሪ እዚ ካብ ዝሓለፈ እዚ ዓለም እዚ ናብ ዘይሓለፈ ዓለም ከም ዝፈለሰት ብደንቢ ኣረጋጊፆም ዝነግሩና እዩ ማለት እዩ ኣብ መጽሓፍ ኣብ ናይ ሊቃውንት ቦታትና ታሪክ እውን ዘሎ እዩ ማለት እዩ ከም መረዳእታ ኮንና ግን ንኣብነት ኣብ ኦሪት ዘፍጥረት ምዕራፍ 5 ቁጥሪ 22 ኣብ ቀዳማይ ነገስት እውን ስነይ ናይ ኤልያስ ታሪክ ናይ ኤልያስ ዕርገት ብደንቢ ዝገልጽ ታሪክ ስለ ዘሎ ብደንቢ ምንባብ ንኽእል ኢና ስለዚ ነበረና ግዜ ናይ ኣምላኽና እግዚኣብሔር ሽሙ ዝተኸበረና ዝተመስገነ ይኹን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ሰዓት እንድሕር ኣድልየኩም ኮይነ ይፈልጥን እንድሕር ዘየድልየኩም ኮይነ ሓንቲ መዝሙር ዋላ ክዝምረልኩም